سلام ناي channelي تكتاتلتي كمي تكونو نايلوم معنتي أرستي أوشتي حاد عمت هيوتنا نلوت ألو ميلا زبيو أب هيوتنا نايلوت مدب نخنحز ناي قد نحدش عمت كنصبي بلنان لوت نخنمسئون ناي قدن حاد عبي معباله ويكاء عبي لوتي خجبر ألني إلناون كنحسب يبلنان أب هيوتنا كنلوت نخيل بب معلتو بنجبرهم نعشتو من محياشات ويكا لوطتات يوم إذا نعشت بب معلتو نجبرهم لوطتات تدميرهم أب هيوتنا بعبالة ويكا ندليو عب لوطي يمسولنا مالتي سلازي زخبركم ناي channelي تخاتلتي أوش تحد عمت درجة بدرجة نعشتو لوطتات نجبرنا هيوتنا نلقوت ألو ميلا كنرينا حبيبكم سايصنحو قدامي تايو صبصابنا هيوت مقبار صبصابنا هيوت مالت زلنايو كنتات زغودلنا نجر مردا امنتاي نجر دخيمنا خمزلنا انتاي غوديلنا كمزلو مفلاطن مردان مالتيو لكع ገንዘብና ኦዲት ከም ንገብር حساب ጌርና ከም ንፈልጦ ንህይወትና ከዓ ህይወተይ እንታይ ጎዲልዋ ኣሎ እንታይ ዓይነት ለውጢ የድልያ ህይወተይ ክንብል ኣለና ዝጎደለናን ዘለናን ነገር ክንጽብጽብ ኣለና ክንፈልጥ ኣለና ገንዘብና حساب ከም ንገብር ህይወትና ከዓ ዝጎደላ ነገር ጸብጺብና እንታይ ከም ዘድልያ ክንፈልጥ ኣለና ማሕበራዊ ህይወትና እንታይ ይመስል ፍልጠትና እንታይ ይመስል መንፈሳዊ ህይወትና ብጣዕሚ ወሳኒ ነገር እዩ ጥዕናና ኣብ ጥዕናይ እንታይ ጎዲልንሎ እንታይ ይገብር ኣለኒ ገንዘብናን ቁጠባናን ኣብ ከምዚ ዓይነት ዙርያታት ጸብጻብ ክንገብር ኣለና እዚ ንኽንልወጥ እቲ መጀመርያ ክንገብሮ ዝግባአና ነገር እዩ ካልኣይ ስነ ልቦናዊ ዝግጅት ምግባር ክንልወጥ ክንከፍሎ ዝግባአና ዋጋ ኣሎ ክንከፍሎ ዝግባአና ነገር ኣሎ ስለዚ ውሽጥና ክነዳልዎ ኣለና እቲ ዋጋ ንክንከፍል ውሽጥና ክዳልዎ ኣለዎ ነዊሕ ሰዓት ስራሕ ድዩ ቦታ ምቕያር ድቃስ ምስኣን ዝኾነ ዘይምችወና ነገር ክንገብር ንኽእል ኢና ዋጋ ክንከፍል ማለት እዩ ንኽንልወጥ ንዘጋጥመና ዘይምቹ ነገር ንኽንሰግር ዋጋ ንኽንከፍል ስነ ልቦናዊ ዝግጅት ክንገብር ኣለና ውሽጥና ክነዳልዎ ኣለና እቲ ካልኣይ ደረጃ እዩ ማለት እዩ ሳልሳይ ከዓ ሕልሚ ወይ ከዓ ራእይ ምፍጣር እዩ ኣብ ቀዳማይ ደረጃ እንታይ ኢና ርኢና ጸብጻብና ህይወት ክንገብር ከለና እንታይ ዓይነት ለውጢ ወይ ከዓ ኣብ ምንታይ ነገር ለውጢ ከም ዘድልየና ፈሊጥና ኢና ህይወትና እንታይ ከም ዝጎደላ እንታይ ከም ዘለና ርኢና ኢና ስለዚ እቲ ለውጢ ዘድልዮና ህይወትና ክፍሊ ሕልምና ወይ ከዓ ራእይና ይኸውን እሱ ከም ራእይ ጌርና ንሕዞ ኣብ ከምዚ ነገር ክቕየር ኣለኒ ኣብ ከምዚ ነገር ክልወጥ ኣለኒ ብሎ ነገር ሕልምና ወይ ከዓ ራእይና ይኹን ክንዕደቐሉ ነገር ማለት እዩ ኣብ ከምዚ ነገር ክዕደቕ ኣለኒ ውሽጠይ ኣትሪረ ክቕፅል ኣለኒ ንብሎ ነገር ሕልምና ወይ ከዓ ራእይና ይኸውን ማለት እዩ እቲ ኣብ ህይወትና ጎዲልኒ ክቕይሮ ኣለኒ ንብሎ ነገር ከም ሕልሚ ወይ ከዓ ራእይ ኮይኑ ይጠቕመና ማለት እዩ እዚ ብሳልሳይ ደረጃ ኣብ ህይወትና ንምግባር ወይ ከዓ ራእይ ፈጥር ከዘልበና ዝነበርና ማለት እዩ ራብዓይ እንታይ እዩ ዕለታዊ ምምሕያሻት ምግባር ሕልምና ወይ ከዓ ራእይና ተሳክቶ ዝግቡኡ ንኣሽቱ ነገራት ክንገብር ኣለና እዚ ንኣሽቱ ምምሕያሻት ነዘውትሮ ተደሚሩ ዓቢ ለውጢ ስለ ዘምፅኡና ማለት እዩ ብዕለቱ ናብ ዓላማና ከጸግዐና ዝኽእል ምምሕያሻት ክንገብር ኣለና ሎሚ እንታይ ገይረ ውዒለ ንዓላማይ ከሳኽዐለይ ዝኽእል ነገር እንታይ እዩ እናበልና
ክንቅፅላለና ማለት እዩ ሓምሻይ እንታይ እዩ ዙርያና ምድህሳስ ንኽንልወጥ ናይ ውሽጥና ምድላው ወሳኒ ነገር እንትኾነ ዋላ ኣብ ዙርያና ዘለው ሰባት ዘለናሉ ኩነታቱን ዓንቃፊናን ቦታቲናን ክኸውን ስለ ዝኽእል ዙርያና ክንድህስስ ኣለና ዙርያና እንድሕር ዘይዳህሲስና ናይ ውሽጥና ምድላው ጥራሕ ወሳኒ ኣይኮነን ዙርያና እውን ንኽንዕወት ኣብ ውሽጢ ንኸይንልወጥ ዝገብረና ዙርያና ክኸውን ስለ ዝኽእል ዙርያና ክንድህስስ ኣለና ኣብ ጎንና ዘለው ሰባት እንታይ ዓይነት ሰባት እዮም ኢልና ጎረቤትና ይኹን መዋዕልትና መኻይድትና ንዕልሎም ነዘራርቦም ሰባት ክንድህስስ ኣለና ማለት እዩ እዚ ብሓምሻይ ደረጃ ክንልወጥ ውሽጢ ሓደ ዓመት ለውጢ ንኽነምፅእ ክገብሮ ዝግባአና ነገር እዩ ማለት እዩ ሻድሻይ ከዓ እንታይ እዩ ሓደሽቲ ሜላታት ምልማድ ለውጢ ናይ ዕለታዊ ሂወትና እንቅስቃሴታት ድምር ኢልና ኢና ሕጂ ሪናዩ ኢና ለውጢ በብመዓልቱ ንገብሮ ነገር ተደሚሩ ናብ ሓደ ዓብ ለውጢ የብፅሓና ማለት እዩ ሓደሽቲ ሜላታት ክንለምድ ኣለና መፅሓፍ መንባብ ክኸውን ይኽእል ኢሎም መዓንቲ ሓንቲ ገፅ አንቢብና ክንውዕል ንኽእል ኢና ቀፃላይ ከዓ ካልኣይ ገፅና በልና ሓንቲ መፅሓፍ ክንወድእ ንኽእል ኢና ንዓና ትጠቕመና መፅሓፍ መሪፅና ማለት እዩ ካልእ እንታይ እዩ ምግብና ኣብ ገዛና ምድላው ካብ ተወሳኺ ወፃእታት ንድሕን ጥዕናና እውን ንሕሉ ብፅሬት ብፅፉፉን ብፅሬትን ደረጃ ስለነዳልዎ ይጠቕመና ማለት እዩ ካልእ እንታይ እዩ ተወሳኺ ኣታዊ ከምፅኡልና ዝኽእሉ ነገራት ንፈጥር ሓደሽቲ ሜላታት ክንምሃር ከለና ኣብ ርእሲ ዘለና ኣታዊ ተወሳኺ ኣታዊ ከምፅአልና ዝኽእል ነገራት ንምሃር በብዕለቱ ሓደሽቲ ነገራት ክንምሃር ኣለና ካብ ሰብ ይኹን ካብ ማሕበራዊ ሚድያ ይኹን ሓደሽቲ ሜላታት ንኽንምሃር ክንፅዕር ኣለና እዚ እንድሕር ጌርና ንምንታይ ዝጠቕመና ኣእምሮና ምስ ግዜ ክኸይድ ኣፕዴት ይኹን ኣእምሮና ይምዕብል ጠንካራ ኣእምሮ ይህልወና ማለት እዩ ንሓድሽ ነገር ቶሎ ዝቕበል ምዕቡል ኣእምሮ ይህልወና ስለዚ እዚ እውን ኣብ ሻድሻይ ደረጃ ኣብ ውሽጢ ሓደ ዓመት ንኽንልወጥ ካብ ዝረድኣና ነገር ተቐሚጡ ዘሎ ማለት እዩ ሻብዓይ ከዓ እንታይ በቲ ዝተጀመረ ኸይዲ ምቕፃል ኣብዚ እንታይ ኢና ንገብር ማለት እዩ ሸጥ ኣቢልና ክንቅፅል እዩ ዝረድአና ማለት እዩ መጀመርያ እንታይ ኢና ጌርና ፀብፃብ ናይ ሂወት ጌርና ቀጢልና ከዓ ስጉልታዊ ዝግጅት ጌርና ሳልሳይ ራእይ ወይ ከዓ ሕልሚ ፈጢርና ቀጢልና እንታይ ኢና ጌርና ራእይና ንኽነሳኽዕ ዕለታዊ መምሕያሻት ጌርና ዙርያና እውን ዳህሲስና ኣብ ዙርያና ዘሎ ዝጠቕመናን ዝጎድኣናን ነገር ፈሊጥና እግረ መንገድና ንዓላማና ዝጠቕሙ ሓደሽቲ ሜላታት ተማሂርና መፅሓፍ አንቢብና ይኹን ሰብ ሓቲትና ማለት እዩ ሓደሽቲ ሜላታት ናብ ዓላማና ክፀጉሩና ዝኽእሉ ነገራት ጌርና ስለዚ ኣብ መጨረሻ ክገብሮ ዝግባአና ክገብሮ ዘለና በቲ ሒዝናዮ ዘለና ናይ ዓወት ናይ ራእይና ናይ ሕልምና መንገዲ ከይሰልቸወና ኣስጢምና ሒዝና ምቕፃል ይዘድልና ማለት እዩ በዚ መንገዲ እዚ ከዓ ኣብ ውሽጢ ሓደ ዓመት ሂወትና ንልውጥ ናብ ፅቡቕ ናይ ሂወት መስመር ንኣቱ ናብ ዝኾነ ናይ ለውጢ መንገዲ ንኣቱ ማለት እዩ ናብ ናይ ሂወት መስመር ንኣቱ ክንልውጦ እንደሊ ናይ ሂወት ጉድለት ንልውጥ ነዕሪ ስለዚ በቲ ዝጀመርናዮ ከይዲ በቲ ሒዝናዮ ዘለና ዓላማ ወይ ከዓ ራእይ ንቕፅል በዚ ኣብ ውሽጢ ሓደ ዓመት ሂወትና ተለዊጡ ንረኽቦ ማለት እዩ ክቡራት ናይ ቻናለይ ተኸታተልቲ ናይ ሎማዓንቲ መደበይ እዚ ይመስል እንድሕር ፈቲኹሞ ላይክ ግበሩ ካልኦት ሰባት እውን ንኽከታተልዎ ሼር ግበሩ ሓድሽ ዝኾንኩም ናይ ቻናለይ ተኸታተልቲ ሰብስክራይብ ከይገበርኩም ከይትወፁ ዘለኩም ርእይቶ እውን ኣብ ኮሜንት ፀሓፉለይ ዝተሰማዐኩም ስምዒት ስለዚ ሓሊኩም
ምሳይ ስፈጽናሕኩም ኣዝየ ዘመስግን ይቐኒለይ ኣብ ቀጻላይ ብኻልእ መደብ ክንራኸብ ኢና ሰላም ሁኑ ድሓንኩም